ሰመረ። ዝኸበርኩም ተኸታተልትና፣ ብናይ ክልተ መድረኽ ዝተዛዘመ ናይ ተካእቲ ተቐዳደምቲ ማውንቴን ባይክ ዘዋሪት ዋንጫ ዞባ ማእከል፣ ኣብዚ ናይ ካልኣይ መድረኽ ዕዉታት ካብ ክሊ ዕድመ 13-14 ቀዳማይ ሱራፊኤል ሰመረ ካብ ጋንታ ኣድማስ፣ ካልኣይ ቅዱስ ኣተሽም ካብ ጋንታ ሳሊና፣ ሳልሳይ ናሄር ኣኽሊሉ ካብ ጋንታ ትጽቢት፣ ራብዓይ እሰይ ቴድሮስ ካብ ጋንታ ሳሊና፣ ሓሙሻይ ጳውሎስ መድሃኔ ካብ ጋንታ ኣርባዕተ ኣስመራ፣ ሻድሻይ ላሜክ ገብረ መስቀል ካብ ጋንታ ትጽቢት፣ ሻውዓይ ስዒድ ጀማል ካብ ጋንታ ጎዳይፍ፣ ሻሙናይ ናሆም ገብረ መስቀል ካብ ጋንታ ቀይሕ ባሕሪ፣ ታሽዓይ ህያብ ዮሴፍ ካብ ጋንታ ቀይሕ ባሕሪ፣ 10ይ ኤስሮም ርእሶም ካብ ጋንታ ኣድማስ ናይ ካልኣይ መድረኽ ዓወት ኣመዝጊቦም። ቴክኒክ ማውንቴን ባይክ ኣቶ ዘሚካኤል ኣብርሃም። ኣራይ፣ ተዳለዉ። ሰለስተ፣ ክልተ፣ ሓደ፣ ንቕሎ። ግርማ። ኣማኑኤልና ኣቶ ዘሚካኤል ኣብርሃም። ተቐዳዳማይ ሚሳኤል ቀሺ ተስፋ ገርግሽ፣ ከወላዲኻ ቀሺ ተስፋ ገርግሽ፣ 200 ናቕፋ፣ ካብ ሓወቦኻ ተኽሊ ሕድሪ 100፣ ካብ ሓወቦኻ ተስፋ ገርግሽ 100፣ ብድምር 400 ተወፊዩ ኣሎ። ኣጀናበርተውና። ካብ ዓበይቲ ክሊ ዕድመ 17ን ልዕሊኡን ቀዳማይ ኮይኑ ዝተዓወተ ሮቤል ዳንኤል ካብ ጋንታ ናትና፣ ካልኣይ ሴም መርሃዊ ካብ ጋንታ ትጽቢት፣ ሳልሳይ ሄኖስ ተኪኤ ካብ ጋንታ ትጽቢት፣ ራብዓይ ፍረሰላም ሙሴ ካብ ጋንታ ትጽቢት፣ ሓሙሻይ ናሆም ኣማኑኤል ካብ ጋንታ ትጽቢት፣ ሻድሻይ ኬብሮን ቢንያም ካብ ጋንታ ቀይ ባሕሪ። 12 ተቐዳደምቲ ዝሃበኩም ዘሎ ነበሩ ናይ መወዳእታ። 12 ተቐዳደምቲ ዝሃበኩም ዘሎ ነበሩ ናይ መወዳእታ። ተካእቲ ተቐዳደምቲ ደቂ ኣንስትዮ ናይ መድረኽ ዓወት ኣብ ካልኣይ መድረኽ ዝተዓወታ ቀዳመይቲ ዕድል ተስፋ ገርግሽ ካብ ጋንታ ሰራይር ሳዋ፣ ካልኣይቲ ራህዋ ብርሃነ ካብ ጋንታ ሳሊና፣ ሳልሰይቲ ቅሳነት ወልደማርያም ካብ ጋንታ ጋላ ነፍሒ፣ ራብዐይቲ ራሄል ብርሃነ ካብ ጋንታ ሳሊና፣ ሓሙሸይቲ ዋሂድ ኤፍሬም ጋንታ ሳሊና፣ ሻድሸይቲ ሰሱና ተስፋ ገርግሽ ጋንታ ሳሊና፣ ሻውዐይቲ ደሴት እየብ ጋንታ ትጽቢት፣ ሻሙነይቲ ጽዮን የማነ ጋንታ ሳሊና፣ ታሽዐይቲ ብስራት እስጢፋኖስ ጋንታ ጋላ ነፍሒ፣ 10ይቲ የሩሳሌም ፋኒኤል ካብ ጋንታ ኤሪስታርስ ተዓዊተን። ብውህሉል ነጥቢ ካብ ናይ ክልተ መድረኽ ዘዋሪት ዋንጫ ዞባ ማእከል ብውልቆም ዝተዓወቱ ተቐዳደምቲ ክሊ ዕድመ 13-14 ቀዳማይ ሱራፊኤል ሰመረ ካብ ጋንታ ኣድማስ ብ19 ነጥቢ፣ ካልኣይ ኣተሽም ቅዱስ ካብ ጋንታ ሳሊና ብ16 ነጥቢ፣ ሳልሳይ ስዒድ ጀማል ካብ ጋንታ ጎዳይፍ ብ15 ነጥቢ፣ ብጋንታ ድማ ጋንታ ጎዳይፍ ብ26 ነጥቢ ተሸላሚት ዘዋሪት ዋንጫ ዞባ ማእከል ማውንቴን ባይክ ክሊ ዕድመ 13-14 ምዃና ዋንጫ ተሸሊማ። ቀጺሎም ክሊ ዕድመ ናይ 15-16 እዮም ሽልማት ተዓዲሎም። ካብዚኦም ቀዳማይ ኮይኑ ዝተዓወተ ብእምነት ዳንኤል ካብ ጋንታ ኣድማስ ብ11 ነጥቢ፣ ካልኣይ ዘርእሰናይ ቴድሮስ ካብ ጋንታ ኣድማስ ብ9 ነጥቢ፣ ሳልሳይ ብሩኽ ብርሃነ ካብ ጋንታ ጎዳይፍ ብ9 ነጥቢ፣ ናይ ዋንጫ ወርቂ ብሩር መዳልያ ነሃስ ተዓዲሎም። ብጋንታ ድማ ጋንታ ኣድማስ ብ28 ነጥቢ ተዓዋቲ ዘዋሪት ዋንጫ ዞባ ማእከል ናይ ደቂ ተባዕትዮ ክሊ ዕድመ 15-16 ብምዃን ተሸሊማ። ቀጺሎም ዝተሸለሙ ተቐዳደምቲ ናይ ዓበይቲ ማውንቴን ባይክ እዮም። ናይ ክልተ መድረኽ ኣብ ዘዋህለልዎ እንተ ደኣ ርኢና፣ እዞም ተቐዳደምቲ እዚኦም ቀዳማይ ዕዉት ዘዋሪት ዋንጫ ዞባ ማእከል ሮቤል ዳንኤል ካብ ጋንታ ናትና ብ18 ነጥቢ፣ ካልኣይ ሴም መርሃዊ ካብ ጋንታ ትጽቢት ብ17 ነጥቢ፣ ሳልሳይ ኣራም ፍጹም ካብ ጋንታ ጽንዓት ተዓዊቶም ኣለዉ። ዕዉታት ዋንጫ ወርቂ ብሩር ነሃስ መዳልያ ድማ ተሸሊሞም። ብጋንታ ኣብ ክሊ ዕድመ ዓበይቲ ተቐዳደምቲ ማውንቴን ባይክ ብጋንታ ትጽቢት ብ45 ነጥቢ ቀዳመይቲ ኮይና ዘዋሪት ዋንጫ ዞባ ማእከል ዓቲራ ኣላ ኣብ ናይ ማውንቴን ባይክ። ከምኡውን ናይ ተቐዳደምቲ ደቂ ኣንስትዮ ብውልቀን ዝተሸለማ ዕድል ተስፋ ገርግሽ ካብ ጋንታ ሰራይ ሳዋ ብ20 ነጥቢ ዋንጫን ወርቂ መዳልያን፣ ከምኡውን ዋሂድ ኤፍሬም ካብ ጋንታ ሳሊና ብ17 ነጥቢ ብሩር መዳልያ፣ ሳልሰይቲ ቅሳነት ወልደማርያም ካብ ጋንታ ጋላ ነፍሒ ብ15 ነጥቢ ነሃስ መዳልያ ተሸሊመን። ብጋንታ ጋንታ ሳሊና ብ52 ነጥቢ ተዓዋቲት ዘዋሪት ዋንጫ ዞባ ማእከል ምዃና ኣረጋጊጻ። ሽልማታ ድማ ናይ ዋንጫ ዘዋሪት ተዓዲላ። ዝኸበርኩም ተኸታተልትና፣ ዕዉታት እዞም ዝተኸታተልኩሞም እዮም ነይሮም። ናይ መዛዘሚ ዳኮርሶ ዓበይቲ ኩሎም ዝሳተፍዎ ውድድር መዛዘሚ 13 ሚያዝያ 2025 ኣብ ከባቢ ኢንሹራንስ ክካየድ እዩ። ነቲ ውድድር እውን ንሕና ምስ ተዛዘመ ኣብ ሰዓቱን ኣብ ዕለቱን ናባኹም ክነቕርቦ ኢና። ናይ ሎሚ ዕዉታት ተካእቲ ተቐዳደምቲ ማውንቴን ባይክ ኣብ ሎሚ ዘካየድናዮ ዕላል ናባኹም ከነብሎ ኢና። ንዓኹም ሰናይ ምክትታል። ንሕና ድማ ነዚ ናይ መዛዘሚ ውድድር ዘዋሪት ዋንጫ ዞባ ማእከል ኩሎም ዳኮርሶ ዝሳተፍዎ ናይ መዛዘሚ ዕለት ንድሕሪ ሰሙን ናይ በረኻን ከተማን ዝተኻየደ መዛዘሚ ክግበረሉ እዩ። ኣብ ከባቢ ኢንሹራንስ ብዝዛዘም ንሕና ድማ ድሕሪ እቲ ውድድር ናባኹም ከነቕርቦ ኢና። ደጊምና ነቲ መደብ ክትከታተልዎ ንዕድም። ክቡራትና፣ ንሎሚ ሒዝናልኩም ዝቐረብና ዝተኸታተልኩሞ እዩ ነይሩ። በዚ ነቕርበልኩም ዘለና መደብ ድማ ዕጉባት ክትኮኑ ሰብ ምሉእ ተስፋ ኢና። ሰላም። ክልተ መድረኽ ኣብዚ ናይ ሎም መዓልቲ ዝተኻየደ ውድድር ብውህሉል ነጥቢ ተሸላሚት ኮይና ዘላ ናይ ጋንታ ሰራይር ሳዋ ዕድል ተስፋ ገርግሽ እያ። ከመይ ከም ዝነበረ ነዚ ውድድር ናይ ክልተ መድረኽ መግለጺ ክትበና እያ። ፈለማ ዕድል፣ እንቋዕ ሓጎሰኪ። ጉስቁልና። ብመጀመርታ የቐንየለይ ነዚ ዕድል ስለ ዝሃብኩኒ። ድሕሪኡ ጽቡቕ ነይሩ ጸወታ። ኣብ መጀመርታ እቲ ጸወታ ብጽቡቕ ኢና ጀሚርናዮ። ድሕሪኡ ኸዓ ኣብ ስፕሪንት ጽቡቕ ስለ ዝነበረ፣ ዝተባሃልክዎ ስለ ዝገበርኩ ጽቡቕ ዓወት ክረክብ ክኢለ። ወላ ኣብ ጋንታ ገለ ሓገዝ ነይሩ ማለት እዩ። ጽቡቕ ዕድል፣ ጋንታ ሰራዊት ሳዋ ኣብ ማውንቴን ባይክ ትነጥፍ፣ ዘዝነፍዓ ኸዓ ኣብ ናይ ዳኮርሶ ተስግረን እያ። ድሮ ኸዓ ሕጅስ ነተን ኣብ ማውንቴን ባይክ ዝነበራ ተቐዳደምቲ ኣብ ዳኮርሶ ብምስጋራ ሕጂ እውን ሓደሽቲ ተካእቲ ዝኾና ተቐዳደምቲ ተፍርላ። ከምዚ ሒዝክንኦ ዘለኽን ናይ ደቂ ኣንስትዮ ኣብ ማውንቴን ባይክ እውን ኩልኽን ብኣብያተ ቤት ትምህርቲ ዝመጻኽን ሓደሽቲ ተቐዳደምቲ ኢኽን። ከመይ ንትካእ ኣለና ትብላ ደቂ ኣንስትዮ ኣብዚ ውድድር? እስከ ምትኽኻእ ከመይ ትስጉማ ኣለኽን ኢልኪ ትገልጺ? ኣብ ናይ ደቂ ኣንስትዮ ናይ ሰራዊት ሳዋ ኣብ ማውንቴን እንዳኮርሶ ኣሎ፣ ካብ ማውንቴን ከዓ ናብ እንዳኮርሶ ስግር ማለት እዩ። ንሕናስ እቲ ናተን ነገር እቲ ዝሰን ጀመራና ዝኸፈታልና ነኺስና ንሕና ከዓ ልዕሊኤን ወይ ከምአን ክንከውን ድሌትና እዩ። ጽቡቕ ንኸይድ ኣለና ከዓ ዝብል ኣነ ማለት እዩ። ከም ዕድል። ጽቡቕ ዕድል። እስከ እስኺ ዘለኪ ኣብዚ ተመክሮ ንኽንደይ ዝኸውን እዩ? መዓስ ኢኺ ናብዛ ጋንታ ተጸንቢርኪ? ብኣሰልጣኒኺ ሙሴ ኣስኤል ዝወሃበኪ ምኽርን ናይ ስልጠናን ኣተግቢርኪ ኸዓ ነዚ ዓወት እዚ ኣመዝጊብኪ ኣለኺ። እስከ ሕጂ ንመጻኢ ናትኪ እቲ ሒዝክዮ ዘለኺ ፕላን ከመይ ዝመስል? ዋላ እውን ብጋንታኺ ዝወሃበኪ ንድመጽእ ዘሎ ዕብይ ዝበለ ውድድር እውን ሕጂ ኣብ ቅድሜና ጽበየና ኣሎ። ጀሚርኪ ኣለኺ ኣብ ፖድየም ምድያብ፣ ኣብ ነጥቢ ትኣትዊ ነይርኪ ኢኺ። ኣብ ፖድየም ግን ሎም መዓልቲ ናይ ቀዳመይቲ ኮይንኪ ክትሽለም ዘለኺ። ሕጂ እውን ናይ ዋንጫ ናጽነት ኣብ ቅድሜና ጽበየና ኣሎ። ብዙሕ ውድድር እውን ተሰሪዑ ኣሎ። ከመይ ከተዋህድዮ ኢኺ? ኣነ ንዝመጽእ ጸወታ ካብዚ ዘለኽዎ ነፊዐ ይኹን ወላ ካብዚ ዘለኽዎ ወሲኸ ክጻወት እየ ዝደሊ። ጸወታ ካብ ጽቡቕ እየ ተዳልየሉ ዘለኹ። ክንድዚ ክወጽእ ኣይክእልን እየ፣ ክብል ኣይክእልን እየ ማለት ሲ። ኣምላኽ ኣብ ዝፈቐዶ ኢኻ፣ ማይ መዓልቲ ጉዳይ እዩ። መዓልትኻ ተኾይና ትዕወተላ፣ መዓልትኻ ተኾይና ከዓኒ ከምኡ እዩ ማለት ሲ። ግድን ኣነ እዚኣ ክዕወተላ እየ፣ እዚኣ ከምዚኣ ኣብዚ ቀዳመይቲ ኣብዚ ካልኣይቲ ክወጽእ ክብል ኣይክእልን እየ። ጽቡቕ ደሓን። ዕድል፣ በዚ ናይ ሎም መዓልቲ ኣመዝጊብክዮ ዘለኺ ዓወት ንዓኺ ሕጂ እንታይ ድርኺት ክበኪ? እስከ ንመጻኢ ሞራልኪ ከመይ ክስምዐኪ እዩ? እንታይ ሓላፍነት ከሸክመኪ እዩ? ኣነ ኣብ ዝመጽእ ዘሎ ጸወታታት ከምቲ ልክዕ ኣሰልጣኒ ዝበለንስ ናይ ሰላ ዝገበርኩ እየ ማለት ኩሉ ግዜ ካልኣይቲ ክወጻ ከለኹ ቁሩብ ጎደሎ ይገብር ነይረ ማለት እዩ ኣብ ስፕሪንት። ሕጂ ግን እታ ልክዕ ዝበለኒ ገይረ ስለ ዝረኸብክዋ እሱ በታ ዝበለኒ ከዓ ኣብ ዝመጽእ ከዓ ብኡ በታ ዝበለኒ ከዓ ክኸይድ ክስታይ ይገብር ማለት እዩ። ጽቡቕ፣ ምኽሪ ኣሰልጣኒኻ ሰሚዕኻ እንተ ደኣ ጌርካ ኣብ ዓወት ከም ትበጽሕ ስለ ንኣምን፣ ከም ትገልጽዮ ዘለኺ ምኽሪ ኣሰልጣኒኺ ሰሚዕኺ ኣብ ዓወት ክትበጽሕ እውን ንሕና ሰብ ምሉእ ተስፋ ኢና። በዚ ኣጋጣሚ ተዓዊትክዮ ዘለኺ ናይ ዮሃና መልእኽቲ ትህብዮም ቤተሰብ እንተ ደኣ ሃልዮም ወይ ካልእ ኣካላት ዕድል ክንበኪ። እወ፣ ኣነ ቀንዲ እዛ ዓወት እዚኣ ንስድራይን ንጋንታን ይግባእ እየ ዝብል። ካባይሲ እሶም ማስቲ እታ ሓንቲ እግረይ እሳ ክብል ይኽእል እየ ኣነ ማለት እዩ። ኣነ ይዝውሮ ኣለኹ እምበር ዳርጋ ወሪዶም ምዝዋር ምሓሾም እብል ኣነ ማለት እዩ። ኩሉ ነገር እዮም ማለት እዩ። እዛ ዓወት እዚኣስ ንስድራይ ንጋንታ ክብል ህባ ደሊ ኣነ ማለት እዩ። ነዛ ጸወታ እዚኣ ደገፍቲ ኣለዉ፣ ዮሃና ክብል ደገፍቲ ኣለዉ። ጋንታ ናትና ማለት እዩ ዝጻወቱ ብጣዕሚ ምሽ ኣለካ። ከምዚ ከም ጓል ጋንታኦም እዮም ዝርእዩኒ። ብጣዕሚ ከዓ ንዖም ደገፍተይ ይኹን ንዓኻ ቴንኪዩ ይብለካ፣ ብጣዕሚ የመስግነካ። የቐንየልና ዕድል ስለቲ ዝሃብክና ከምዚ ዓይነት መብርሂ ንሕና እውን ኣዚና ነመስግነኪ። ኣብ ዝመጽእ ብዓወት ክንራኸብ ኢና። ሰላም ንዓኺ ንኩሉ ግዜ ነመስግነኪ። ቻው ዕድል። ሕራይ፣ ሕጂ እውን ተቐዳዳማይ ናይ ክሊ ዕድመ 15 16 ብእምነት ዳንኤል ናይ ጋንታ ኣድማስ ብ11 ነጥቢ ተዓዋቲ ዘዋሪት ዋንጫ ዞባ ማእከል 2025 ካብ ተካእቲ ተቐዳደምቲ ማውንቴን ባይክ ኢና ሒዝናልኩም ቀሪብና ዘለና። እስከ ብእምነት ንዓኻ ናይ ፈለማ ዓወትካ እያ እዛ ዋንጫ ትመስል ዘላ። እንታይ እስከ ንድመጽእ ከመይ፣ ንድመጽእሲ እንታይ ሓላፍነት ከተሸክመካ እያ? እዛ ሽልማት እዚኣ ሕጂ ንዓኻ እንታይ ከተኹርዐካ እያ እስከ? ብመጀመርታ ነዚ ዕድል እዚ ዝሃብኩምኒ የቐንየለይ ሳንዲያጎ። ብዝተርፍ ነዚ ዋንጫ እዚ ከነምጽእ ማራ ኢና ሰሪሕና። ካብ ፍረ ጻማ እዩ ከዓ እዚ ኩሉ ዝገበርናዮ ዝሰራሕናዮ ኩሉ ብጋንታ ንኽንዕወት እዩ ነይሩ ቀዳምነት። ግን ኮይና ተሪፋ ከዓ ናባና መጽያ ማለት እዩ። ጋንታ ኣድማስ ሓደሽቲ ኢኹም፣ ሕጂ ኢኹም ተመስሪትኩም። እስከ ከመይ ጌርኩም ነዚ ናይ ሎም መዓልቲ ውድድር ክትዕወተሉ ብውልቅኻ ክኢልካ? ተራ ደቂ ጋንታኻ ከመይ ነይሩ? ኩሉ ስራሕ ኣብ ናይ ጋንታ እዩ ነይሩ። ካልኣይ ከዓ እቲ ስራሕ ኣብ ክልተ ሰባትን ሓንቲ ከዓ ናይ ጋንታን እያ ነይራ። ሕጂ እቶም ክልተ ሰባት ምስ ወደቑ ኣብ ኩላትና ኣብ ናይ ጋንታ ስራሕ ኢና ኣቲና። ምኽንያቱ እታ ናይ ጋንታ ክንከስራ ስለ ዘይነበረና ኣብ ናይ ጋንታ ስራሕ ኣቲና። ብኡ ነብኡ ከዓኒ ኣብ ኩሉ ከዓ ኣነ ከዓ ተዓዊተ ኣለኹ ማለት እዩ። ጽቡቕ። እስከ ብእምነት ከም ዝትገልጾ ዘለኻ እስኹም ገና ተካእቲ ተቐዳደምቲ ማውንቴን ባይክ ኢኹም። ሕጂ ራእይኻ እንታይ እዩ? እስከ እዚኣ ተሸሊምካ ኣለኻ ኣብዛ ዘዋሪት። ዝመጽእ እውን ውድድራት ናይ በዓል ናጽነት ኢሉ ዝጅምር ብዙሕ ውድድራት ኣሎ። ንዓኻ እንታይ ሓላፍነት ኣሸኪማትካ ኣላ? ብሕጂ ኸ እስኻ እንታይ ራእይ ኣለካ? ብሕጂ እቲ ዓወት ቀጻሊ እዩ። ካብ ሕጂ ጀሚርካ ማለት እዩ። እቲ ቀዳምነት ነዚኣ ክነምጽእ እንዲና ንጽዕር ኔርና። እዚኣ ካብ ሓዝና ከዓ ካብ ሕጂ ኩላ ቀጻሊ እያ ማለት እዩ። እቲ ዓወትሲ ዕረፍቲ የብሉን። ብሽግለታ ትከታተል ዶ ናይ ደገ? እወ። ንመን ትፈቱ? ቫንደርፑል እየ ዝፈቱ። ናይዚ ዓድኻ? ኣብዚ ዓዲ ከዓ ንኣክሽ እየ ዝፈትዎ ነይረ። እስከ ሕጂ መጻኢኻ ከም መን ክትከውን ትደሊ? ቀዳምነት ከም ኣክሽ ክበጽሕ እብል፣ ድሕሪኡ ከዓ ናብ ቫንደርፑል ዝጽዕር ማለት እዩ። ንሕና ከዓ እቲ ደሊኻዮ ዘለኻ ትምኒትካ ሽምካን ሽም ሃገርካን ከተጸውዕ ኣብ ዝለዓለ ደረጃ ክትበጽሕ ሰብ ሙሉእ ተስፋ ኢና። ኣብ ዝለዓለ ደረጃ ምስ በጻሕኻ ብኸምዚ ኣጋጣሚ ምስ ህዝቢ ክትራኸብ ኢኻ። እቲ ብቆልዓኻ ከለኻ ተተምኒኻዮ ዘለኻ ከም ትበጽሖ ንኣምን ኢና። ሽዑ ከዓ እዚኣ ዕለትን ሰዓትን ክትዝክራ ኢኻ። እታ ዝበልካያ እውን ክትሰምረልካ እያ። በርትዕ፣ ቀጽል። ኣብ መወዳእታ ናይ ወሃና ዕድል ተለካ፣ ዕድል ክንበካ ናይ ወሃና መልእኽቲ ተለካ በዚ ዓወት እዚ። እወ፣ ብመጀመርታ እኳ ደመስግኖ ንኣሰልጣኒ ኣማኑኤል እዩ። ብድሕሪኡ ቀጺለ ከዓኒ ንጋንታን ንስድራ ቤተይን ማለት እዩ። ካልኣይ ከዓ ንጋንታ ኩሎም ከዓኒ ኣጆኹም በርትዑ ክብሎም ከዓ ይፈቱ። ንሕና ከዓ በርትዕ ኣጆኻ፣ የቐንየልና ስለቲ ኩሉ ዝሃብካና፣ ንኩሉ ሰማዒ ከምዚ ዓይነት መብርሂ ኣዚና ኢና ነመስግን። እንቋዕ ሓጎሰካ፣ ኣብ ካልእ ግዜ ክንራኸብ ኢና። እሺ፣ የቐንየልና። ተዓዋቲ ዘዋሪት ዋንጫ ዞባ ማእከል ናይ ማውንቴን ባይክ ዕድመ 17ን ልዕሊኡን ሮቤል ዳንኤል ካብ ጋንታ ናትና ሕጂ እውን ምሳና ኣሎ። ፈለማ ሮቤል ዳንኤል እንቋዕ ሓጎሰካ። ሓጎስ። ከመይ ነይሩ ውድድር? ውድድር ሓን ጽቡቕ ነይሩ። እስከ ከመይ ሎም መዓልቲ እንታይ ፕላን ሒዝካ ኢኻ ኣቲኻ ምስ ጋንታኻ? ከመይ ኣዋሂድኩሞ? ሒዝኩሞ ዝኣተኹም ፕላን ከ ኣብ ባይታ ሰሊጡ ዶ? ኦ፣ ሰሊጡ እዩ። ሎም መዓልቲ ንዓይ ክሰርሑ እዮም ኣትዮም ነይሮም ጋንታ። ብቀዳማይ ዝሓለፈ ነጥቢ ነይሩ ናይ ራብዓይ። ንዓይ ክሰርሑ እዮም ኣትዮም ነይሮም። ሰሊጡ እዩ እቲ ዝሓሰብናዮ ፕላን። እዛ ናይ መወዳእታ መድረኽ ባዕልኻ ኢኻ ተዓዊትካ ኣላ። ኦ። ቀዳማይ ኮይንካ። ኦ። ከመይ ዘለካ ኣብ ቅጽበታዊ ውድድር ብቕዓትካ ከመይ ይመስል እስከ? ጽቡቕ እዩ፣ ደሓን እየ፣ ፍትን እየ። ኣበይ ኢኻ ተድምዕ? ኣብ ስፕሪንት እየ ዝገብር። ኣብ ቅጽበታዊ ውድድር። ኦ። ቅድሚ ሕጂ እንታይ ዝመስል ዓወት ኣመዝጊብካ ኣለኻ? ኣበይ ኣበይ ተዓዊትካ? ሓምሳ ኣብ ሲ ተዓዊተ ነይረ። ኣብ ክሊ ዕድመ 13፣ 14። ኦ። ናይ ምንታይ ውድድር እያ ነይራ? ናይ ዝኽሪ። ዝኽሪ። ናይ ዝኽሪ እቲ ዝዓበየ ንኣና ናይ ዝኽሪ ጽቡቕ። ሕጂ እውን ናይ ዘዋሪት ዋንጫ ተዓዊትካ ኣለኻ። ኦ። ንዝመጽእ እስከ እንታይ ሕልምኻ? ካብ ዝለዓለ ፕሮፌሽናል ተጻዋታይ ክኸውን፣ ኣብ ዝለዓለ ደረጃ በጺሐ ዘሎ። እስከ ትምኒት ናትካ ቅድሚ ሕጂ እንታይ ነይሩ? ብትምህርቲ ክትነፍዕ ዶ ብስፖርት ክትነፍዕ ከመይ ነይሩ? እቲ ድልየትካ ይሰምረልካ ኣሎ ዶ? ኦ፣ ካብ ብንእሽተይ ሳይክል ፈቱ ነይረ። ንመን እንዳረኣኻ ኢኻ፣ ደጋፊ ናይ መን ነይርካ? ብኸመይ ኢኻ ናብዚ ስፖርት ኣቲኻ? ደጋፊ ስፔኮ እየ ነይረ ኣነ። ስጋብ ሕጂ እውን ስፔኮ ክኣቱ እየ ደሊ። ጽቡቕ። ብውልቂ ንመን ትፈቱ ናይዚ ውሽጢ ዓድና? ብውልቂ ተጻዋታይ? እወ። ደጋፊ ናይ መን ነይርካ? ኣይ፣ ውልቂ ሰብ ብዙሕ ኣይኮንኩን። ብጋንታ ኢኻ ትድግፎም? እስከ ሕጂ በል፣ እስኻ ድሮ ነቲ ትድግፎ ነበርካ ውድድር ብሽግለታ ብኣካል ኣቲኻ ትዝውሮ ኣለኻ፣ ኣብ ዓወት እውን በጺሕካ ኣለኻ። ካባኻ ሽምካን ሽም ሃገርና ኤርትራን ንኸተጸውዕ እንታይ ኢና ክንጽበ? ኦ፣ ካብዚ ንላዕሊ ከጸውዕ እየ። እዞም በጺሖም ዘለዉ ፕሮፌሽናል ክኾን እየ ደሊ። እንቋዕ ሓጎሰካ። መወዳእታ ናይ ዮሃና ዕድል ተሎ ክንበካ፣ ናይ ዮሃና እንታይ ኣለካ? ንበዚ ተዓዊትካያ ዘለኻ ዮሃና ትብሎም ኣካላት ኣለዉ? ኤማ ትኩስ፣ እሱ እዩ እዚ ኩሉ ከምዚ ግበር ኢሉ ነጊሩኒ። እሱ ዝበለኒ ከዓ ገይረ ተዓዊተ። ከምኡ እውን ኣቤል ኣሰልጣኒ። ኣሰልጣኒ ኸዓ ኣቤል። ገዛና ኸዓ። ጽቡቕ፣ ሮቤል ዳንኤል፣ ንሕና ኣብ ቀጻሊ ካብዚ ንላዕሊ ብዓወት ክንራኸብ ኢና። በርትዕ። ኩሉ ግዜ ስፖርታዊ ከዓ ካብ ምዝራብ ኣብ ምጉያይ ይድነፍዕ እሞ ኣብ ድመጽእ በርቲዕኻ ክትመጽእ ኣዚና ኢና በዚ ሎም ድሃብካና ከምዚ ዓይነት መግለጺ ነመስግነካ። የቐንየልና። ክቡራትና፣ ሕጂ እውን ውልዶ ተቐዳዳማይ ክሊ ዕድመ 13ን 14ን ሱራፊኤል ሰመረ ካብ ጋንታ ኣድማስ ኢና ምሳና ሒዝናልኩም ዘለና። ጀማሪ እዩ እዚ ቆልዓ። ከመይ ነይሩ ውድድር እስከ? ከመይ ረኺብካዮ ሎም መዓልቲ? ጽቡቕ ነይሩ። በቲ ዝነበረ ጸወታ ማራ ተቢዐ ነይረ፣ ወላ ንኽስዕራ እየ ኣትየ ነይረ። ከመይ ኣቲኻ እስከ ብዛ መወዳእታ መድረኽ? እዚኣ ንኽስዕራ ኢለ ኣትየ ነይረ፣ በቃ። እሞ ሓሳብ ልብኻ ሰሚራ ዶ? እዋ። ጋንታ ኣድማስ ሓዳሽ እያ። እዋ፣ ሓዳሽ። ክልተ ኸኣ ኣብ ሽልማት በቒዕኹም፣ ኣብ ሲን ኣብ ቢን፣ ኣብ 15 16፣ ኣብ 13 14 ክሊ ዕድመ። እዋ። ከመይ እዚ ምትኽኻእ ብሽግለታ ናይ ሃገርና ከመይ ትረኽብዎ ኣለኹም? ትትክኡ ዶ? ካባኹም እንታይ ክንጽበ ኢና? እዋ፣ ክንትክኡ ኢና፣ ብሕጂ ዘሎ ግዜ በዝሕ። ከመይ ረኺብካዮም ደቂ ጋንታኻ ሎሚ ኣብ ምውህሃድ ምሳኻ? ጽቡቕ ነይሮም፣ በቃ ብሳሎም እዩ ዝኹሉ ዓወት። ተራ ኣሰልጣኒኹም ከመይ ነይሩ? ዋላ እሱ እውን በቲ ምትብባዑ ኩሉ ነይሩ። ኣብ ዘዋሪት ዋንጫ ዞባ ማእከል ተዓዊትካ ኣለኻ። ኣብ ዝመጽእ ሱራፌኤል ሰመረ ኣብ ምንታይ ኢና ክንረኽቦ? እንታይ ብቕዓትካ ኸ? ኣብ ቮላታ ድዩ ኣብ ዓቐብ? ኣብ ምንታይ ቀንዲ ኣድሚዕኻ ትሰርሕ? ናተይ እኮ ቮላታ እዩ። ንፉዕ ኢኻ ቮላታ። ኦ፣ መገዲ ኸኣ በቃ። ክንደይ ጌርካ ኣለኻ ብሽግለታ ካብ ትጅምር? ሕጂ ዓመት። ዓመትካ ጌርካ ኣለኻ። ሎሚ ናይ በኹሪ ዓወትካ ድያ እዚኣ ዋላስ ተሸሊምካ ነይርካ ኢኻ? ተሸሊመ እምበር ነይረ። ኣብዘን ሎሚ ዓመት ዝተኻየዳ ውድድር ኣብ ምንታይ ተሸሊምካ? እዚኣ ቅድሚ እዚኣ ነበረ ጸወታ። ኣብ ናይ ዝኽሪ ብሽግለታ ዝሓለፉ ናይ ክንደይ ተሸሊምካ? ናይ ሳልሳይ። ሕጂ ኸኣ ናብ ቀዳማይ ኣምጺኻያ። ቀዳማይ። እሞ ሕጂ ዋንጫ ናጽነት ድሕሪ ቁሩብ ሰሙን ክትጅምር እያ። ኣብኣ ኸ ናይ ክንደይ ክትሽለም ኢኻ? ሰሙን ከምዚኣ ናይ ቀዳማይ። ናይ ቀዳማይ። ስለዚ ኣዚና ነመስግነካ ስለቲ ኩሉ ዝሃብካና ሓበሬታ። ኣብ ዝመጽእ ከኣ ከም ዝለዓሉ ብዓወት ክንራኸብ ኢና። በርትዕ። ኣብ መወዳእታ ነዚ ኣመዝጊብካዮ ዘለኻ ዓወት ናይ ዮሃና ትብሎም ሰባት ኣለዉ፣ ዕድል ክንበካ። መጀመርታ ክቡር ወላዲ ኣቦይ ሰመረ ኣብርሃ፣ ብድሕሪ ድማ ናይ ጋንታና ኣሰልጣኒ ኣድማስ ኣማኑኤል እንዳ ኣሊ ተሜ፣ ብድሕሪ ድማ ደቂ ጋንታይ፣ ድሕሪ ከዓ ኩሎም ፋሚሊ። የቐንየልና። ኣብ ድመጽእ ክንራኸብ ኢና። ሓሳብ ልብኻ ሰምረልካ ተስፋ ኣለና። ዮሃና ንብለካ ደጊምና በዚ ሎሚ ኣመዝጊብካዮ ዘለኻ ዓወት። ዝኸበርኩም ተኸታተልትና፣ ዘዋሪት ዋንጫ ዞባ ማእከል ናይ ተካእቲ ተቐዳደምቲ ማውንቴን ባይክ ደቂ ተባዕትዮን ደቂ ኣንስትዮን ኣብ ከባቢ ኤክስፖ ሓምሻይ መደበር ፖሊስ ብክብ ዝበለ ማዕርግ ተዛዚሙ ኣሎ። ምስ ኩሎም ዕዉታት ከም ዝሰማዕኹሞ እዩ ነይሩ። ኣብ ድመጽእ መድረኽ ናይ ዓበይትን ትሕቲ 23 ዓመትን ኩሎም ተቐዳደምቲ ዳኮርሶ ኣብ መዛዘሚ ኢንሹራንስ ዝተኻየደ ሒዝናልኩም ክንቀርብ ኢና። በዚ ሎሚ ዘቕረብናልኩም ዓጊብኩም ክትኮኑ ሰብ ምሉእ ተስፋ ኢና። ሰላም።